ሄሎ ዝኸበርክን ኣሕዋተይ፣ ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከዓ ጽቡቕ ክትብልዋ ተስፋ ገብር። ሎማዓንቲ ከዓ ብኻልእ ቪድዮ መጺአክን ኣለኹ። ኢንጆይ ክትገብሮ ተስፋ ገብር። ሓደሽቲ ተኾንክን መጀመርያ ክንድሕር ኮይኑ ኣብዚ ናተይ ዩቱብ ሕጂ እንዳረኣኽንኦ ከለኽን ሳብስክራይብ ግበራ። እተን ኩሉ ግዜ ሳፖርት ትገብራን ኣሕዋተይ ከዓ ብጣዕሚ እየ ደመስግነክን፣ የቐንየለይ። ብፍላይ እተን ኩሉ ግዜ ፖስት ክገብር ከለኹ ኮመንት ትገብራለይ፣ ላይክ ትገብርኦ፣ ሸር ትገብርኦ ብጣዕሚ እየ ደመስግነክን፣ የቐንየለይ። እተን ኣብ ፌስቡክ ሸር ትገብርኦ ኣሕዋተይ ከዓ የቐንየለይ። ምክንያቱ ኣብ ፌስቡክ እንድሕር ሸር ጌርክንኦ ብዙሕ ሰብ ከዓ ስለ ዝሪኦ ጽቡቕ ንኹላህና ጽቡቕ ማለት እዩ። ሕጂ ሎማዓንቲ ናይ ጨጉሪ ሒዘልክን መፂአ ኣለኹ። ካብ ሺኢን ዝገዛእክዎ ናይ ጨጉሪ ኣክሰሰሪስ፣ እዚ ፋሽን ስለ ዘሎ፣ እዚ ኣብ ጨጉርኻ ከምዚ ጎልደን ነገር ክሊፕስ ገለ ምግባር ማለት እዩ። ፖኒቴል ኮሎስ ወርቃዊ ዓይነት ነገር እዚ ከም ዝመፅእ ስለ ዘሎ ፖኒቴል ጌርካ ኣብኡ ትገብሮ ፋሽን ማለት እዩ። ካብ ሺኢን ኦርደር ገይረዮ ብዝሓሰረ እዩ፣ ዋግኡ ብጣዕሚ ሕሱር እዩ ማለት እዩ። እታ ናቱ ዋግኡ ኣርባዕተ ኦርደር ገይረ ኣብቲ ፖኒቴል ምስ ገበርክዎ ከርእየክን እየ ማለት እዩ። ፖኒቴል ከዓ እዚኣ ኣላትኒ፣ እዚኣ ካብ ቅድሚ ሕጂ ካብ ኣማዞን ገዚአ እየ ኣርእየክን ዝነበርኩ። ኣብ ሺኢን ከማን ኣሎ ከምዚ፣ ኣብቲ እንድሕር ደሊኽን ኣብቲ ዲስክሪፕሽን ቦክስ ገብረልክን እኽእል እየ። እዚ ንምቁናን ዝኸውን ቀላል እያ። እዚኣ እትው ኣቢልካ ኣብኡ ከለኻ ከርእየክን እየ ከመይ ገይረ ከም ዝገበርክዎ። ብጣዕሚ ቀላል እያ። እንደገና ልክዕ ከምቲ ናይ ኣማዞን ኣብ ሺኢን ስለ ዘሎ ድሕሪ ሕጂ በቃ ካብ ሺኢን ኢና ኩሉ ከምዝታት ንገዝእ ማለት እዩ። እቲ ኳሊቲ ጽቡቕ እዩ ዝኸውን። I don't know፣ መብዛሕትኡ እቲ ኣማዞን ሴለርስ ካብ ሺኢን ኣምፂኦም ኣብኡ ኣብቲ ክስታይ ይሸጥዎ እዮም፣ ኣብቲ ኣማዞን ይሸጥዎ እዮም መስለኒ። ሓደ መዓልቲ ከዓ ንሕና ከምኡ ክንገብር ኢና ማለት እዩ። ግን እዚ ጽቡቕ ፖኒቴል ኣርእየክን ነይረ ካብ ኣማዞን። ዋላ ካብ ኣማዞን ድሕሪ ኦርደር ትገብሮ ደሊኽን ቀልጢፉ እንድሕር ክመጻልክን ደሊኽን ሓንሳብ ምስ ቆነንክዎ ገይረ ኣብኣ ከለኹ እፍታ ክስታይ ዝገብራ ድሓር ብዙሕ ይጸንሕ ማለት እዩ። እታ ቁናኖ ድሓር ኣምሉቕ ኣቢለ ምስ ተጠቀምኩላ ኣምሉቕ ኣቢለ ክስታይ ገብራ የቐምጣ። ድሓር ቁንን እንተኸላ ኣብኣ ከለኹ ከኣትዋ ነዚ ከምዚ ተሃዊኽካ ዝኾነ ነገር ክስታይ ክትወፅእ ገለ ከለኻ ቀሊል ይኸውን ማለት እዩ። ከምታት ፖኒቴል እንድሕር ኣለና ኩሉ ግዜ ጽቡቕ እዩ። ዋላ ከምቲ ካልእ ዝገብሮ ናይ ታህዋኽ እንድሕር ዝንጥ ኢልና ክንወፅእ ደሊና መብዛሕትኡ ግዜ ኣነ ሕጂ መዓልታዊ ኣይገብርን እየ፣ ግን ጨጉሪ እየ ዝገብር፣ ግን ብዙሕ ግዜ ከዓ ከም ዝጥቀም እየ ከም ትሪኦ ማለት እዩ። ሕጂ ከመይ ገይረ ከም ዝገበርክዎ ከርእየክን እየ። መጀመርያ በዚ ጨጉሪ በዚ መመሸጥ ገይረ ክምሽጦ እየ። እዚ መመሸጥ ቀደም ቅድሚ 8 ዓመት 7 ዓመት ካብ ወልግሪን ዝገዛእክዎ እንዲሁ ጽቡቕ መዓት እዩ። እዚ ሬቭሎን እዩ እቲ ብራንድ፣ ግን ሃሲሱ ኣሎ ኣብዚ። ግን እቲ ሬቭሎን ጽቡቕ እዩ፣ ናይ ሄር ብሎው ድራይ ደርእየክን ከምኡ ከዓ ማለት እዩ። ጽቡቕ እዩ እቲ ብራንድ። እዚ ሕጂ ተሪር መመሸጥ ጽቡቕ፣ ዋላ ክሕጸብ ከለኹ ጨጉሪ ዋላ ገለ ጽቡቕ እዩ ክስታይ ዝገብረልካ። ሕጂ እዚ ክንጥቀም ኢና፣ እቲ ኩሉ ግዜ ዝጥቀሞ እዚ ብጣዕሚ እየ ዝፈትዎ። ጽቡቕ እዩ፣ የለስልስ እዩ ጨጉርኻ፣ ስብርብር ኣየብሎን እዩ። ጀል ገለ ኣይጥቀምን እየ ከምቲ ቅድሚ ሕጂ ዝበልኩኹም ማለት እዩ። ኩሉ ግዜ እዚ እየ ዝጥቀም። ካብዚ ዝበለጸ እንድሕር ኣሎ እንድሕር ትፈልጥኦ ከዓ ካልእ ከዓ ጽቡቕ ንገራኒ፣ ንዓይ ከዓ ጽቡቕ ጽቡቕ ዝበልክንኦ ኣነ ከዓ ክፍትኖ እየ ማለት እዩ። ሕጂ ጨጉረይ ከምቲ ዝበልኩኽን ብመዓስ እዩ ክስታይ ገይረዮ ስለ ዝነበርኩ፣ እዚ በጣቢለዮ፣ እዚ ተምሽጠዮ ስለ ዝነበርኩ ኣብ ገዛ እየ ባዕለይ ምሽጠዮ። ከምቲ ዝበልኩኽን እንዳ መሻጢት ከይድካ ግዜኻን ገለ መሊኻን ክስታይ ስለ ዝኾነ፣ ሕጂ ቁሩብ ካብዚ ክስታይ ገብረሉ እየ። ኣጸቢቑ ክስታይ ስለ ዘይኮነ እምበር እንድሕር ተሓጺበ ገብረሉ ኣለኹ፣ እዚ ኣጸቢቑ እየ ዝገብረሉ። ካብዚ ገይረ በጥ ከብሎ እየ። መጀመርያ ፖኒቴል ክገብር እሞ ደሓር ወላ ፖኒቴል ከይገበርኩ እዚ ጽቡቕ እዩ። ዋላ ሰሙን ገለ ከይተሓጸብካዮ መዓልታዊ ከምዚ ጌርካ ጨጉርኻ በጥ እንዳበልካ እቲ ጨጉርኻ ሽዑ ሰበልካዮ ኣለስልስ እዩ ዘብሎ እዚ ናይ ክስታይ ማለት እዩ። ሕጂ ከምቲ ዝበልኩኽን ዋግኡ እንዳወሰኸ ከይዱ እምበር ዋግኡ ከማን ሕሱር እዩ። ኣብ ቢዲ ሳፕላይስ ክትረኽቦ ትኽእላ ኢኽን። ኣብ ወልማርት ገለ ከዓ ሽየጥ እዩ፣ ግን ሰብ ስለ ዝፈትዎ ብዙሕ ኣይጸንሕን እዩ ማለት እዩ። ድሓር እዚ ዓይነት ብራሽ ከዓ ኣለኒ። እዚ ብራሽ ከምዚ ከዓ ኣለኒ። እዚ ከዓ ጽቡቕ እዩ በጥ ዘብለልካ። ከምዚኣ ገይረ ክስታይ ትገብር፣ ከምዚኣ ገይረ ምሽጥ ምሽጥ ኣቢለ ነዚኣ። ጨጉረይ ልስሉስ ኣይኮነን፣ ግን እቲ ጽቡቕ ገይረ እየ ክስታይ ዝገብሮ። ጽቡቕ ገይረ እየ ክስታይ ገብሮ ከለኹ፣ ብሎው ድራይ ገይረ ስትሬት ገብሮ ከለኹ ባዕለይ ጽቡቕ ገብሮ እምበር ኩሉ ግዜ ጨጉረይ ኣጸቢቑ ልስሉስ ኣይኮነን፣ የሸግር እዩ ማለት እዩ። ከምቲ ናይ ኩላህና ጨጉሪ መብዛሕትና፣ ናይ ኩላህና ዘይኮነስ መብዛሕትና ማለት እዩ። ብዙሕ ልስሉስ ኣይኮነን ጨጉረይ። ሕጂ ከምዚኣ ገይረ እዚኣ ከምዚኣ ክገብራ እየ። እዚኣ ካብኣ ከለኹ እቲ ቪድዮ ከይነውሓክን ኢለ እየ። ደገ ቁሪ ከሎ ኣብዚ ውሽጢ ግን ሙቐት ገይሩ ኣሎ። ኣብዚ ገዛ ሙቐት ኮይኑ ኣሎ። ቁሪ ዘይኮነስ ንፋስ ኣሎ። እቲ ዌዘር ክስታይ ከሎሲ ንፋስ ኣሎ። እዚ ፎል ደስ ዝብለካ። ሕጂ ኩሉ እቲ ኣግራብን ገለን ክስታይ ይገብር ኣሎ። ከምዚኣ ገይረ እዚኣ ቁንና ኣቢላ ኣብኡ ከለኹ ጥቕልል ከብላ እየ። ፖኒቴል ገይረ ሽዑ ከምዚኣ ዝገብራ ኢዚ ማለት እዩ። እቲ ፖኒቴል ምስኡ ኣይቁንኖን እየ፣ ምክንያቱ ኣብ ዝኾነ ግዜ ውፅእ ክስታይ ስለ ዝገብሮ። ከምዚኣ ገይረ ድሓን እዚኣ ፅብቕቲ እያ ንምቁናን እንትኸውን ድሕር ደሊኽን ኣብቲ ዲስክሪፕሽን ባክስ ዝገብረልክን ይኽእል እየ። ከምዚኣ ገይረ እዚኣ ገብራ ማለት እዩ። ቀላል እያ። ድሕር ደሊኽን ክትቁንንኦ ትኽእላ ኢኽን፣ ድሕር ደሊኽን ከዓ ከይቆነንክን ክትገድፍኦ ትኽእላ ኢኽን ማለት እዩ። እዚኣ ንበይና ክንገድፋ ኢና። እዚኣ ክቁንና እየ ሕጂ። ከምቲ ዝረኣኹኽን ኣርእየክን ነይረ ቅድሚ ሕጂ። ሕጂ ከምዚኣ ገይረ እዚኣ ክቁንና እያ ማለት እዩ። ሃሚረመይ ኮፍ በል እዛ ጓል። ሕጂ እዚኣ ገይረ ኣጋጣሚ ናይ ቆልዓ ናይ ትምህርቲ ሰዓት ኣኺሉ እዚኣ ውድእ ውድእ ከብላ እየ ቀልጢፈ ማለት እዩ። ቀትሪ እየ ዝገብሮ ዘለኹ። ክቁንና እየ እዚኣ ፅቡቅ ገይረ። ቆኒነ መፅየ ከርእየክን እየ ግዜ ክስታይ ከይከውን። ከምዚኣ ገይረ ሕጂ ክቁንና እየ እዚኣ። ኣብ ታሕቲ ሶሪ ኣብ መንጎ ክስታይ ኮይነ ጓለይ ስለ ዝመፀት ካብ ትምህርቲ ኣብ መንጎ ኣቋሪፀ ፀኒሐ። ወዲአ ክመፀክን ኢለክን ግን ክውደየ እየ ማለት እዩ። No, I'm not done yet, honey. I'm almost done, okay? I can start talk to you. ቀሪበ እዚኣ ክውድኣ። እዚ ጨጉሪ ክፅብቅ መዓት እዚ ናይ ፖኒቴል፣ እዚ ናይ ፖኒቴል ማለት እዩ። እዚ ናይ ኣማዞን ዝገበርኩ ሉስሉስ ጨጉሪ ፅቡቅ ንክትቁንና ገለስ ደየሸግረካ። እዚኣ ገይረ ሽዕኡ ነዚኣ እዚኣ ገይረ ጥቕልል ከብላ እያ ማለት እዩ። ኣብታ ታሕቲ ክስታይ ክገብረላ ኣለኒ። ኣብዚኣ ከዓ ክሊፕ ክገብረላ እያ። እዚ መትሓዚ ርእሲ ክገብረላ እያ ማለት እዩ። ኣብታ ታሕቲ ከዓ ንእሽተይ ፕላስቲክ ክገብረላ ከይትፍታሕ። ከምኣ ገይረላ ድሓር ነዊሕ ትፀንሕ ማለት እዩ። ከምኣ ገይረ መፅየ ከርእየክን። ሕጂ ቆኒነ ወዲአ ኣለኹ። ካብዚ ኤጅ ኮንትሮል እዚ ደርእየክን ኩሉ ግዜ ደርእየክን እዚ ፀሊም ፅቡቅ እዩ። እዚ ኤጅ ቡስት ኤጅ ኮንትሮል እዚ ፅቡቅ እዩ። ነዚ ኣብዚ ቅድሚት ከፋት ከፋት እንድሕር ኣለካ ምልእ ኣብለልካ በፅቡቅ ገይሩ ከዓ በጠብሎ ማለት እዩ። ሶሪ ናይ ታዋኽ ገይረያ። ፅቡቅ ገይረ ቦጥ ከብሎ እየ። መንዲል ከዓ ኣስሮ እየ፣ መንዲል ከዓ ኣስሮ እየ ማለት እዩ። ፅቡቅ ቦጥ ክብለለዩ ግን ናይ ታዋኽ ገይረያ ቆል ከይተረዳእኒ ሰዓት ናይ ቆልዑ ተኣኺሉ ካብ ትምህርቲ ናይ ትምህርቲ ዝመፅሉ ማለት እዩ። ቀትሪ ገይረዮ። ዩዥሊ ንጎሆ እየ ቪድዮ ዝገብር መብዛሕትኡ ግዜ። ኣብ ዕረፍተይ እንድሕር ኮይነ ከዓ ናይ ምሸት ይገብር። ግን ቆልዑት ትምህርቲ ከለዋ ደቀይ ክስታይ ዝገብር ዝኾነ ቪድዮ ገለ ክገብር ከለኹ፣ ምክንያቱ እቲ ግዜ ምስ ደቀይ ከሕልፎ ኢለ ማለት እዩ። እዚ ናይ ስኒ ብራሽ ገይረ ወላ እቲ ሓደ ክንገብሮ ንኽእል ኢና፣ ግን እቲ ናይ ኤጅ ኮንትሮል ኣለኒ። ግን እዚ ናይ ስኒ ብራሽ ከይተጠቀምኩሉ ከለኹ ፅቡቅ ንከምዚ ፅቡቅ ገይረ ከምዚኣ ገብራ ማለት እዩ። እንድሕር ኣብዚ ቅድሚት ሽበት ገለ ኣለክን ከዓ ቀልጢፍካ ክስታይ ክትገብሮ። እዚ ፊልፊል እዩ ዘሎ። በጥ ምስ ኣበልክዎ በጥ ክብል እዩ ማለት እዩ። መንዲል ከዓ ምስ ኣሰርክዎ በጥ ክብል እዩ። ግን እዚ ረእዮ እዚ ሕጂ እዚኣ ክትፅብቅ መዓት እያ እዛ ክስታይ እዛ ኤጅ ኮንትሮል ፅብቅ መዓት እዚ መንዲል ኣሲረ ፅቡቅ ገይረ በጥ ከብሎ እየ። ከምዚኣ ገብረላ። ደሓር እዚአን ናይ ክስታይ ተን ፖኒቴል ኣርባዕተ እየ ኦርደር ገይረ። ዋግኡ ሕሱር እዩ፣ ሳናቲም ገለ እዩ ዋግኡ። እቱ እቱ ከብለን እዩ እዚአን ማለት እዩ። ኣብቲ ክስታይ ስለ ደይረአ ኣብቲ ስእሊ ክገብሮ ከለኹ ብዙሕ ክስታይ ኣብቲ ታምኔል ክገብሮ ከለኹ ምእንቲ ፅቡቅ ኣይድያ ካብ ካልእ ክትወስዳ ከዓኒ ሓንቲ እዚኣ ገይረ ኣለኹ። ከምዚ ገይረ ክስእሎ ፅቡቅ ደይ ክረአ ስለ ዝኽእል ካብቲ ናይ ሺኢን ክስታይ ስክሪንሻት ገይረ ኣብኡ ክገብረልክን እየ ማለት እዩ። ከምስታት ፋሽን መፂኡ ኣሎ፣ ደስ ዝብለካ ክትገብር ከዓ። ሳናቲም ዋግኡ ከምቲ ዝበልኩኹን ኣብ ኣማዞን ኣሎ፣ ግን ክብር ዝበለ እዩ። ኣብ ኣማዞን ቸክ ገይረዮ፣ ግን ካብ ሺኢን እዚ ክስታይ ገይረዮ ከምቲ ዝበልኩኹን ማለት እዩ። ሕጂ እዚአን እትየ ኩለን ገይረ ከርእየክን እየ ማለት እዩ። ከይነውሓክን እዚ ቪድዮ ተሰኪፈ። ከምዚኣ ገይረ ኣርባዕቲአን ኣብዚኣ ገይረየን ኣለኹ ማለት እዩ። ክውስኸሉ እንድሕር ደልየ ኦርደር ክገብር ይኽእል እየ። ምክንያቱ ፅቡቅ እዩ እዚ ከምዚ ጌርካ። እንደገና ካልእ ዓይነት ስታይል ከ ኣሎ ዝረኣኽዎ፣ እሱ ሕጂ ስክሪንሻት ገይረ ከምቲ ዝበልኩኽን ኣብቲ ታምኔል ክገብረልክን እየ። እዚአን ግን ኣርባዕቲአን ከምዚኣ ገይረ ገይረየን ኣለኹ። ናይ ብሓቂ ፅቡቅ ደስ ዝብለካ ኣክሰሰሪ ፋሽን ስለ ዝኾነ ከዓ ካብዚ እንድሕር ሪኢኽንኦ ኮንክን ኣብ ኣማዞን ገለ ሽየጥ እዩ። እተን ዘናጣት ኣዋልድ ከምዚ ክገብራ እንድሕር ሪኢኽን ማለት እዩ። ንሕና ከዓኒ በቃ ከምዚ ጌርና ካብ ሺኢን ኦርደር ጌርና ከምዚ ጌርና ክንዝንጥ ኢና ማለት እዩ። ሕጂ ጨጉረይ ሽፍን ከብሎ እየ መንዲል ገይረ። ድሓር ምስ ሸፈንክዎ ፅቡቅ ክኸውን ማለት እዩ። ዝበጥ ክብል እዩ። ናይ ሎማዓንቲ ቪድዮ እዚኣ ትመስል። ኢንጆይ ጌርክን ክትኮና ተስፋ ገብር። ከምቲ ድበልኩኽን ስጋብ ሕጂ እንድሕር ርኢኽንኦ ኮንክን ሳብስክራይብ ከይገበርክን ኣይትውፃ። እተን ኩሉ ግዜ ሳፖርት ትገብራ ኣሕዋተይ ከዓ ብጣዕሚ እየ ዘመስግነክን። የቐንየለይ። ኣብ ቀጻሊ ብኻልእ ክሳብ ንራኸብ ከዓ ብሰላም ይራኽበና። ባይ።